تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ኣልፍቅህ ኣልሙሰወር ዝብል፣ እዚ ብስእላዊ መግለጺ ጌርና እነቕርቦ ዘለና፣ ንነዊሕ ግዜ ኣብቲ ዝሓለፈ ዝጀመርናዮ ዓብዪ ኣርእስቲ ናይ ስያም እዩ ነይሩ። ኣስያም፣ ስያም፣ ጾም ካብቲ ሩኩን ሚን ኣርካን ልእስላም እዩ። ኣርካኑ ልእስላም፣ ሸሃደቱ ኣን ላ ኢላሃ ኢላላህ ወኣና ሙሓመድን ረሱሉላህ፣ ኢቃሙ ሰላት ወኢታኡ ዘካት ወሰውሙ ረመዳን። ሰውሙ ረመዳን ካብተን ዓንዲ መሰረት ናይ እስልምናኣ። ስያም ረመዳን ድማ ረበል ዓለሚን ካብቲ ራሕማን ካብቲ ርህራሄ ናቱን ድማኒ፣ ንጸወምቲ ፍሉይ ዝኾነ ማዕጾ ናይ ጀና ድማ ገይሩሎም። እዚ ስያም እዚ፣ ፋኢድኡ፣ ሕክማ ናቱ ኣብ ናይ ኣዱንያ ብዙሕ ጥቕምታት ኢኻ ትረክብ ምስ ናይ ጥዕና ዝተተሓዘ። ከምኡ ድማ ናይ ኣኼራ ፍሉይ ዝኾነ ኣጅሪ እዩ ዘለዎ ማለት እዩ። ወሊዛሊክ ስያም ረበል ዓለሚን ሸርዒ ክገብሮ ከሎ እውን ሕክማ ብዙሕ ገይሩሉ እዩ። ሕክመት ልመሽሩዕየት ስያም፣ እዚ ስያም እዚ መሽሩዕ ናቱ ወይ ድማ ረበል ዓለሚን ኣዚዙና ዘሎ፣ እዚ ስያም እዚ ሕክማ ናቱ ወይ ፋኢዳ ናቱ ቆጺርካ እውን ኣይውዳእን እዩ ማለት እዩ። ኣወለን፣ ተሕቂቅ ተቅዋ ላሂ ፊ ልእስትጃበቲ ሊኣምርሂ ወልኢንቅያዱ ሊሸርዕሂ። ስያም ጸዋማይ ብዙሕ ኣጅሪ እዩ ዘለዎ ንብሎ ዘለና እውን ሓደ ካብቲ ሕክማ ናቱ ኣወለን ተሕቂቅ ተቅዋ ላህ፣ ፍርሒ ናይ ረቢ ብስያም ጌርካ ድመጽእ እዩ ማለት እዩ። ብማዕና ኩላ ግዜ ጾም እንተ ደኣ ተዘውትር ኮይንካ፣ ስያም እንተ ደኣ ተብዝሕ እንተ ደኣ ኮይንካ፣ ተቕዋ ናይ ረቢ እውን ምስኡ ተተሓሒዙ ይመጽእ እዩ። ከምዚ ኩላ ግዜ ሰላቱ ብግቡእ ገይሩ እንተ ደኣ ድሰግዳ እንተ ደኣ ኮይኑ፣ ተጠንቂቑ ኣብ ወቕታ ጠሃርኡ ማሊኡ፣ ኢነ ሰላተ ተንሃ ዓኒል ፋሕሻኢ ወልሙንከር፣ ካብ ሙንከርን ካብ እከይን ትሕልወካ እያ። ኩላ ግዜ ምስ ሰገድካ ናብ ኼር ጥራሕ ትውፈቕ። ስያም ድማ ኩላ ግዜ ጸዋማይ እንተ ደኣ ኮይንካ፣ ፈርዲ ትጸውም፣ ሱናታት ትጸውም፣ ሰኑ ትጸውም፣ ሓሙስ ትጸውም፣ ካሊእ ትውስኸሉ፣ ተሕቂቅ ተቅዋ፣ ናብ ተቅዋ የብጽሓካ እዩ ማለት እዩ። ምኽንያቱ ሙስተጂብ ሊኣምሪላህ ኢኻ ደለኻ፣ ነቲ ኣምሪ ናይ ረቢ ብጀካ ረቢ ስብሓን ወተዓላ ዝፈልጦ ካሊእ ዘይፈልጦ ዒባዳ ኢኻ ትፍጽም ዘለኻ። ሰላት እኮ ሰባት ክትሰግድ ከለኻ ርኩዕ ናትካ ስጁድ ናትካ ይርእይዎ ኣለዉ። ኣማ እዛ ስያም እዚኣ ግን ብጀካ ሓደ ረቢ ዝፈልጣ የለን ማለት እዩ። ከይድካ በሊዕካ ሰቲኻ ጸጊብካ ምስቶም ጸወምቲ እንተ ደኣ ተሰሪዕካ መን ይፈልጠካ? ላኪን ነዚ እቲ ምግቢ ኣብ ጥቓኻ ከሎ፣ እቲ ማይ ኣብ ጥቓኻ ከሎ፣ ኩሉ እናረኣኻዮ ከለኻ፣ ረቢ ኸልኪልዋ እዩ ኣብዛ ናሃር ረመዳን ኢልካ ክትቁጠብ እንከለኻ፣ ሃዛ ዩሓቅቅ ተቅዋ። ወሊዛሊክ ረቡና ዓዘ ወጀል ለዓለኩም ተተቁን ኢሉ ኣብቲ ናይ ስያም፣ ምኽንያቱ ተቅዋ ተምጽእ ስለ ዝኾነት ማለት እዩ። ከምኡ እውን እዚ ስያም እዚ ኣኽዋን ተዕዊድ ነፍስ ዓለ ሰብር ወተቅውየት ልኢራዳ ፊ ተغሉቢ ዓለ ሸሃዋት። ስያም ደብዝሕ እንተ ደኣ ኮይኑ ሓደ ሰብ ተተዓወድ ነፍሱ፣ እታ ነፍሲ እንታይ ትለምድ ማለት እዩ? ሰብር። ነዓም፣ ዝብላዕ ድስተይ እናረኣኻ ከለኻስ ከምዚ፣ ያዕኒ በሊዕካን ሰቲኻን ክትርኢ ከለኻ ማይ ተሪኢኻ ትሰቲ ዝነበርካ፣ ዝብላዕ ርኢኻ፣ ብስሚላህ ኢልካ ትበልዖ ዝነበርካስ ከኣኑ ሕጂ ከምዚ እንታይ ሽሙ ጌርካ ክትሪኦ እንከለኻ፣ ክትክልከል እንከለኻ፣ ሃዛ የዓውደከ ሰብር፣ ነቲ ሰብሪ ንኽትገብር ዓቢ ሓጋዝን ደጋፍን እዩ ማለት እዩ። ነዓም፣ ሰብረኛ ክትከውን ይገብረካ። ከምኡ እውን ወተቅውየት ልኢራዳ ፊ ተቀሉብ ዓለ ሸሃዋት፣ ነቲ ስምዒትካ እውን ኣንታ እቲ ከም ድላየ ዝገብሮ ዝነበርኩ፣ እዚኣ ዊን እንዳበለትኒ ነታ ሕማቕ ነገር ዝፍጽማ ዝነበርኩስ ክገድፋ እምበኣር ይኽእል እየ። ሕጂ ሕማቕ ልምዲ ዝነበሮ ናይ ሽጋራ ምትካኽ ድዩ ገለ፣ ገለ ገለ እዋናት ኣሎ 10 ሰዓት ኣብ መዓልቲ ንጸመሉ ወይ 15 ሰዓት ይኸውን፣ ካብ ፈጅሪ ጀሚርካ ክሳብ መቕሪብ ክንድዚ ሰዓታት እንተ ደኣ ክቁጥብ ይኽእል ኮይነስ እምበኣር እዛ ሕማቕ ልምዲ እዚኣ ክገድፋ ክእል እየ ኢሉ ነቲ ሕማቕ ልምድታት ዝነበሮ እውን ክገድፍ ይኽእል እዩ ማለት እዩ። ስለዚ ሓጋዚት እያ እዛ ስያም እዚኣ። ረብል ዓለሚን እውን ኩሉ እቲ ዒባዳታት ክሽርዓልና፣ እቲ ዒባዳታት ክእዝዘና እንከሎ ብዙሕ ዘይንፈልጦ ኣብቲ ውሽጡ ሕክማ ኣለዎ ማለት እዩ። ከምኡ እውን تعويد الإنسان على الإحسان والشفقة على المحتاجين والفقراء፣ ነቶም ስኡናት፣ ነቶም ዘይብሎም እውን ምስ ጠመኻ ትዝክር ማለት እዩ። ኣሕያነን ንውሕ ይብል እቲ መዓልቲ ጥሜት ይስምዓካ። እዚ ጥሜት እዚስ ማዕረ ክንዲ ምንታይ ከቢድ ምዃኑ፣ እቶም ክበልዑ ክሰትዩ፣ ያዕኒ፣ ዋላ ሓንቲ ዘይረኽቡ ዘለዉ፣ ገለ ገለ ኣብ ገለ ዓድታት ኣለዉ፣ ሓደ ምሉእ መዓልቲ ወይ ክልተ መዓልቲ ወይ ሰለስተ መዓልቲ ዝብላዕ ዝስእኑ ኣለዉ። እዘን እዚ ክትርኢ እንከለኻ ነቶም ስኡናት ዘለዉ ክትሕግዝ፣ ከምኡ ድማ ጥሜት ማዕረ ምንታይ፣ ክንዲ ምንታይ ከቢድ ምዃኑ እውን፣ እስትሽዓር፣ ያዕኒ፣ ስምዒት ናይ ጥሜት ዘለዎም ኣብ ነፍስኻ ምስ ረኣኻዮ ድማ ነቶም ስእነት ዘለዎምን ድንጋጼ ተሕድር ማለት እዩ። لأنه إذا ذاق طعم الجوع فإن ذلك يرقق قلبه። ከምኡ ድማ ጥሜት ክስምዓካ እንከሎ እውን፣ ነቲ ልብኻ እውን የርቅቐልካ፣ ብማዕና ልብኻ እውን ደንጋጺ ከም ዝኸውን ይገብረካ ማለት እዩ። ከምኡ እውን تحقيق راحة الجسم وعافيته في الصيام። ነዓም፣ ጾም ብዙሕ ዓፍያ ንነፍስኻ እዩ ዝርከበሉ። ሕጂ ብፍላይ ኣብዚ ናይ ቴክኖሎጂ ምዕባለ ምስቲ ናይ ደቂ ሰባት ኣብ ውሽጦም ዝኣቱ መግብን ክርእይዎ እንከለዉ፣ ወዲ ሰብ ብዙሕ ክበልዕ የብሉን። እኳ ደኣ ዝተፈላለየ ግዜታት ስኒ ንነዊሕ ሰዓታት ከይበላዕካ ምጽናሕ ንጥዕናኻ ብዙሕ ብዙሕ ፋኢዳ እዩ ዝርከቦ እናበሉ፣ ኣብ መዓልቲ ሓንቲ ግዜ ጥራሕ ብልዑ፣ ንሱ ጥቕሚ ኣለዎ ኢሎም እውን ዓበይቲ ደካትራ እውን ይዛረቡ ማለት እዮም። ገለ ገለ ኣለዉ፣ ከይበላዕካ ምሉእ መዓልቲ ውዓል ኢኻ። ሽዑ ድማ ክትበልዕ ከለኻ ድማ ገለ ሽኮራዊ ዝኾነ ነገር ብኡ ጀምር። ከምኡ እንድዩ ድብለና እቲ ዲንና እውን። ከይበላዕካ ትጸንሕ፣ ብድሕሪኡ ድማ ካብታ ተምሪ ጌርካ ብስሚላህ ኢልካ ክትበልዕ እንከለኻ፣ እዚ ዓቢ ዓቢ ጥዕና ንነፍሲ የምጽኣሉ ማለት እዩ። ነዓም። ከምኡ እዚ ስያም እዚ ካብቲ ኣሕካም ናቱ፣ ስያም ክልተ ዓይነት ኣለና፣ ነውዓን እዩ። ሓደ ዋጅብ ግዴታ ዝኾነ ኣለና፣ ሓደ ድማ ብድሌትካ ትፍጽሞ ስያም ኣሎ ማለት እዩ። صيام أوجبه الله ابتداء على العبد وهو صيام رمضان። ክትጸውም ግዴታኻ እዩ፣ ካብ ዝብላዕን ዝስተን ተቖጢብካ ክትውዕል እንብሎ ኣብታ ረመዳን ጥራሕ እዩ ዋጅቡ ዝኾኖ ንሓደ ሰብ። وهو ركن من أركان الإسلام። እዚኣ እታ ግዴታ ናይ ስያም። لكن صيام يكون العبد سببا في إيجابه على نفسه። ገለ ገለ ኣሎ ድማ ስያም ንሓደ ወዲ ሰብ ግዴታ ዝኾኖ። ከመይ ኢሉ ግዴታ? ባዕሉ ግዴታ ገብር። ምናልባሽ ይብል፣ እዚ ውላደይ እዚ ገይሹ ደሎስ፣ ደሃዩ ጠፊኡ ደሎ፣ እንተ ደኣ ደሃዩ ረኺበስ፣ ሰለስተ መዓልቲ ክጸውም እየ ኢሉ ዓሕድ ወይ ድማ ነዝር ወይ ይማባጻዕ ማለት እዩ። ሕጂ ደሃይ ምስ ረኸበ ወይ እቲ ዝደልዮ ዝነበረ፣ ዝትምነዮ ዝነበረ፣ በታ ቃል ደኣትዋ፣ በታ ተማባጺዕዋ ዝነበረ እንተ ደኣ ተፈጺማ፣ ክጸውም ድማ ግዴትኡ ኾኖ ማለት እዩ። إذن ما يوجبه الإنسان على نفسه፣ ባዕሉ ንነፍሱ ግዴታ ዝገብረላ ስያም እውን ኣለና ማለት እዩ። إذن እዚ እዩ እቲ ስያም ዋጅብ ዝበሃል ማለት እዩ። ናይ ግድን ክትጾሞ ኣለካ ዝበሃል شهر رمضان ኣለና። ከምኡ ድማ ما أوجبه الإنسان على نفسه፣ ባዕሉ ንነፍሱ ግዴታ ዝገበረላ ሰብ እንተ ደኣ ኮይኑ። ካሊእ ስያም ሙስተሓብ ኣሎ፣ ፍቱው ዝኾነ ሱና ማለት እዩ። وهو كل صيام استحب الشارع فعله። ኣብ ሸርዒ እዚኣ ስያም እዚኣ ፍትውቲኣ ዝተባሃለትላ፣ እዚአን ድማ ክትጾመን ድማ ፍቱው እዩ፣ ሙስተሓብ እዩ። ግዴታ ኣይበሃልን እዩ ማለት እዩ። كصيام الاثنين والخميس፣ ሶንን ሓሙስን ምጻም፣ እዚ ፈድል ኣለዎ፣ ኣጅር ኣለዎ ማለት እዩ። ነዓም፣ صيام الاثنين والخميس ኣዘውቲርካ ምጻም፣ እዚ ብዙሕ ፈዋኢድ ዝርከቦ፣ ከምቲ ዝበልናዮ ናይ ኣዱንያ ጥቕሚ ድዩ፣ ንጥዕናኻ ድዩ፣ ከምኡ ድማኒ ካብቶም ጸወምቲ ተባሂሎም የውመል ቅያማ ባቡ ረያን ድኣትዉ ድማኒ እዞም ስያም ዘብዝሑ እዮም ማለት እዩ። وصيام ثلاثة أيام من كل شهر፣ ኣብ ነፍሰ ወከፍ ወርሒ ድማኒ ሰለስተ መዓልቲ ትጸውም። እዘን ሰለስተ መዓልቲ ኣብ ሓዲስ ናይ ረሱል ዓለይሂ ሰላቱ ወሰላም ሙጥለቕ ዝኾነ ኣሎ። ብማዕና ሰሓበት ነቢይ ሰለላሁ ዐለይሂ ወሰለም ረሱል ዓለይሂ ሰላቱ ወሰላም ስኒ ሰለስተ ነገራት ኣዚዞምኒ ወይ ክልተ ነገር ኣዚዞምኒ ኢሎም ድዛረቡ ሰሓባ ኣለዉ። ሓደ ካብኣቶም እንታይ ይብል? ውትሪ ከይሰገድኩ ከይድቅስ ነቢ ዓለይሂ ሰላቱ ወሰላም ወስያ ሂቦምኒ። ከምኡ ድማኒ ድሕሪ ሰላት ድማኒ اللهم أعني على ذكرك وشكرك وحسن عبادتك ኢለ ዱዓ ክገብር ወስያ ሂቦምኒ። ከምኡ ድማኒ صيام ثلاثة أيام፣ ሰለስተ መዓልቲ ኣብ ነፍሰ ወከፍ ወርሒ ክጸውም ስኒ ረሱል ወስያ ሂቦምኒ። ሕጂ ሰለስተ መዓልቲ ትብል ደላ ኣብ ነፍሰ ወከፍ ወርሒ ወይ ኣብቲ መጀመርያ ወርሒ ክትጸውም ትኽእል፣ ወይ ኣብ ማእከል፣ ወይ ድማ ኣብ መጨረሻ ወርሒ ምሉእሲ ክትሓልፈካ የብላን፣ ሰለስተ መዓልቲ ትጸውም። ገለ ድማ እዘን ሰለስተ መዓልቲ እንታይ ይብሉ ዑለማ? ኣብ ኣያም ልቢድ፣ ኣያም ልቢድ ዝበሃል ኣብቲ ናይ ኣቆጻጽራ ናይ ሂጅርያ ማለት እዩ፣ ዕለት 13፣ 14፣ 15 ማለት እዩ። እዚአን ብኣያም ልቢድ፣ ኣብ ሓዲስ ኣያም ልቢድ ኣይብልን እዩ፣ ላኪን ዑለማ ኣያም ልቢድ ኢሎም ድሰመይዋ ኣብዘን መዓልታት እዚኣተን እታ ወርሒ ልክዕ ከባብ ትኾነሉ፣ ምልእቲ ትኾነሉ እዩ። ዕለት 14 ንክትመልእ ቁሩብ እዩ ድተርፋ፣ 15 ክኾን ከሎ ትመልኣ። እዘን ካብ ዕለት 13፣ 14፣ 15 እዚአን ድማ ክትጸውም ማለት እዩ። እዚአን እንተ ደኣ ሓሊፈናኻ እዘን መዓልቲ እዚአን እውን ኣብ ዝኾነ መዓልቲ እተን ሰለስተ መዓልቲ ኣብታ ወርሒ እቲኣ ክትጸውም ትኽእል ኢኻ። ላኪን እተን ዝበለጻ ኣያም ልቢድ ክኸውን እንከሎ እተን ዝበልናየን መዓልታት ማለት እዩ። ኢዘን ስያም ምን ኩሉ ሻህር ሰላሰቲ ኣያም፣ ኣብ ነፍሰ ወከፍ ወርሒ ሰለስተ መዓልቲ ክትጸውም ካብቲ ፍቱው ዝኾነ እዩ። ካብቲ ሙስተሓብ ዝኾነ ድማ የውም ዓሹራ፣ ስያም የውም ዓሹራ፣ እታ መዓልቲ ናይ ዓሹራ፣ መዓልቲ ዓሹራ መበል 10 ናይ ሙሓረም ማለት እዩ። ሕጂ ኩሉ ዓመት ዕለት 1446 ጸኒሕካ ናብ 1417 ኣቲና። እዘን ኣብታ ቀዳመይቲ ወርሒ ዕለት 10 ኣብ ሙሓረም ማለት እዩ። ዕለት 10 ዓሹራ ሸዓ ትጸውም ማለት እዩ። እዚኣ ድማ ካብቲ ሙስተሓብ ዝኾነ እዩ። ጠብዓን ዑለማ እንታይ ይብሉ? እዚኣ እንድሕር ጸይምካ እኽልቲኣ፣ ላኪን ምስኣ ድማኒ ታሽዐይቲ ክትውስኸላ ከለኻ እቲ ዝበለጸ እዩ። ምኽንያቱ ነቢ ዓለይሂ ሰላቱ ወሰላም እቶም ኣይሁድሲ ይጸምዋ እዮም እዛ መዓልቲ እዚኣ ምስ ተባሃለ፣ እምበኣር ንዕኦም ኺላፈን ነቢ ዓለይሂ ሰላቱ ወሰላም እንታይ ኢሎም? ለኢን በቂቱ ልቃብል ለኣሱመነ ታስዕ ኢሎም። ኣይ መዓል ዓሽር። እንተ ደኣ ረቢ ዕምር ሂቡኒ፣ እንተ ደኣ ጸኒሐ ስኒ ታሽዐይቲ እውን ክውስኸላ እየ ምስታ ዓሹራ ኢሎም። ላኪን ነቢ ዓለይሂ ሰላቱ ወሰላም ኣብኡ ከይበጽሑ እንከሎ ካብዚ ዱንያ እዚ ተፈልዮም ማለት እዮም። ኢዘን ስያም የውሙ ዓሹራ ካብቲ ፍቱው ዝኾነ ሙስተሓብ እዩ። ካሊእ ካብቲ ስያም ፍቱው ዝኾነ ድማ ስያም ልዓሽር ኣዋኢል ሚን ዚልሕጃ። እተን 10 መዓልታት ናይ ዙልሕጃ ዘለዋ ሑጃጅ ናብ ቤይቱላሂ ልሓራም ዝኸዱሉ፣ ኣብዘን 10 መዓልቲ እዚኣተን ክትጸውም ድማኒ ፍቱው እዩ፣ ሙስተሓብ እዩ። ከምኡ ድማኒ ስያም የውሙ ዓረፋ፣ እታ ቀንዲ ግን የውሙ ዓረፋ፣ እቶም ሑጃጅ ኣብ ዓረፋ ውቁፍ ድውዕሉሉ፣ ኣብ ዓረፋ ደይወዓለ ደሎ ሰብ ድማኒ እታ የውም ታስዕ፣ ስያም የውሙ ዓረፋ ድማኒ ታሽዐይቲ ማለት እዩ። የውም ዓረፋ፣ እታ ዓስረይቲ ዒድ ኣልኣድሓ እዩ ድኸውን ደሎ። እዚኣ ድማኒ ስያም የውሙ ዓረፋ፣ መዓልቲ ዓረፋ ክትጸውም ድማኒ ካብቲ ፍቱው ዝኾነ እዩ ማለት እዩ። ኢዘን ፈርድ ዝኾነ ግዴታ ስያም ኣለና፣ ከምኡ ድማኒ ሙስተሓብ ዝኾነ ስያም ኣለና ማለት እዩ። ነዓም። ካብቲ ዑለማእ ዝዝክርዎ ምስቲ ናይ ስያም ሽሩጥ፣ ሽሩጥ ውጁብ ስያም፣ ስያም ንሓደ ሰብ ክትጸውም ግዴታኻ እዩ ክትብሎ እንተ ደኣ ኮይንካ፣ እንታይ እንታይ ቅድመ ኩነት ከማልእ ኣለዎ? أولا الإسلام، فلا يجب على الكافر። ደይ እስላማይ ተጸይሙ ኣጅሪ የብሉን። ስለዚ ተቐባልነት ንኽህልዎ ኣብ ቅድሚ ረቢ لا إله إلا الله محمد رسول الله ዝበለ من أهل الإسلام ክኸውን ኣለዎ። ሓደ። ከምኡ እውን البلوغ፣ ዋጅብካ እዩ ክትጸውም፣ ግዴታኻ እዩ ንብሎ ድማኒ ዝባለቐ ዓቕሚ ኣዳም ድኣኸለ ክኸውን ኣለዎ። فلا يجب على الصغير፣ ንእሽተይ ብሉቕ፣ سن البلوغ፣ ዓቕሚ ኣዳም ደይበጽሐ ዋጅብካ ኢልካ ከተገድዶ ኣይትኽእልን ኢኻ። ولكن يؤمر به الصبي إذا أطاق፣ እንተ ደኣ ክእለት ኣለዎ ኮይኑ ጹም ኢኻ ትብሎ፣ ተተባብዖ ማለት እዩ። ليتعود عليه፣ ምእንትን ክለምድ ደኣ እምበር ግዴትኡ ኣይኮነን። ክጸውም እየ እንዳበለካ ከሎ እውን ኣንታ ቆልዓ ኣይትኽእልን ኢኻ ኣይትጹም ኢልካ ድማ ክትክልክሎ የብልካን። ስያም ኣይጎድእን እዩ፣ ወላ ንእሽተይ ተኾነ። نعم፣ ስያም ንጥዕና፣ ንኹሉ ጥዕና ዝህብ እዩ ማለት እዩ። ስለዚ ብዙሕ ምሽቓል እውን ኣየድልይን እዩ ማለት እዩ። እንተ ደኣ ክጸውም እየ ኢሉ ኣበራትዓዮ ይጹም። ካብ ወዲ 7 ዓመት ጀሚሩ ተጸይሙ እቲ ዝበለጸ እዩ ማለት እዩ። ገለ ኣሎ ተደየፍጠርካ ኢሎም ብሓይሊ ዘፍጥርዎም፣ لا፣ ስያም ኣይጎድእን እዩ። ስያም መሊሱ እዩ ጥዕና ዝህበካ ማለት እዩ። نعم። ከምኡ እውን لكي يتعود፣ ክለምድ ምእንትን፣ ምስ ሰቡ ይጸውም፣ ምስ ሰቡ የፍጥር፣ ጥሜት ክስምዖ እንከሎ፣ ከፍጥር እንከሎ፣ እዚ ኩሉ እዚ ልምድታት እዚ፣ እዚ መሓባ ናይ ዲን ኣልኢስላም መሓባ እውን የሕድር ማለት እዩ። نعم። ከምኡ እውን العقل፣ ኣእምሮኡ ምሉእ ክኸውን ኣለዎ፣ ግዴታኻ እዩ ክትጸውም እንተ ደኣ ኢልና ክንብሎ ኮይና። فلا يجب على المجنون፣ ሓንጎሉ ድሰሓተ እንተ ደኣ ኮይኑ፣ እንታይ ኣለዎ፣ ክጸውም ኣለዎ እንዳበልካ፣ ካብ መግቢ ሃቡኒ እንዳበለ እንከሎ እሞ ምስ ዓቕሉ ዘየሎ እንተ ደኣ ኮይኑ፣ ከም ግዴትኡ ኣይኮነን ማለት እዩ። نعم። ከምኡ እውን القدرة، فلا يجب على العاجز عنه፣ ክእለት ዘይብሉ፣ ዓቕሚ ዘይብሉ ከተገድዶ የብልካን። نعم፣ ድጸውም ሰብ ቁድራ ዘለዎ፣ ክእለት ዘለዎ እዩ ማለት እዩ። إذن እዚ ካብቲ ሽሩጥ ናይ ስያም ዑለማእ ድዝክርዎን እዚኣተንን ማለት እዮም። الإسلام والبلوغ والعقل والقدرة። ክእለት ክህልዎ ኣለዎ። ድሓመመ እንተ ደኣ ኮይኑ ግዴትኡ ኣይኮነን ማለት እዩ። ገያሻይ እንተ ደኣ ኮይኑ እውን ግዴትኡ ኣይኮነን። ገያሻይ ክጸውም እየ ተይሉ ክጸውም ይኽእል እዩ። ወላ ዝሓመመ ሰብ እውን ደሓን ቁሩብ እዩ ሕማመይ ተይሉ ይኽእል እየ ተይሉ፣ ስነይ ሓሚመ ወይ ድማ ጉንፋዕ ሒዙኒ ኢሉ ኣይኮነን እዚ ሕማም ንብሎ ዘለና። እንተ ደኣ ጸይሙስ ጉድኣት ደምጽኣሉ ወይ ድማ መድሃኒት ይወስድ ይኸውን፣ ካብቲ ዓፍያ ናቱ ዘደናጉዮ እንተ ደኣ ኮይኑ ቁድራ ዘይብሉ፣ እዚ ዓጅዝ ዝኾነ ግዴታኻ እዩ ኣይበሃልን እዩ ማለት እዩ። ከምኡ እውን ዓቃል ኣእምሮኡ ምሉእ ዝኾነ፣ ከምኡ እውን ዓቕሚ ኣዳም ዝበጽሐ፣ ከምኡ እውን ሙስሊም لا إله إلا الله محمد رسول الله ዝበለ፣ እዚኣቶም እዮም ንኽጾሙ ዋጅቦም ግዴትኦም ዝኸውን ማለት እዩ። صيام رمضان يا إخوان، صيام رمضان ركن من أركان الإسلام፣ ዓንዲ ካብቲ ዓንድታት ናይ እስልምና እዩ። وفريضة فرضه الله على عباده። ስያም ረመዳን ዓንዲ መሰረት ቀንዲ ናይ እስልምና ዝስርዑ ተግባራት ሓደ ካብኡ ስያም እዩ። ፈርዲ እዩ ድማ። ሕጂ ሱናታት ክንዝክር ጸኒሕና፣ እዚ ላኪን እዚ ናይ ረመዳን ፈርዲ ዋጅብ እዩ ማለት እዩ። وفريضة فرضها الله على عباده፣ ነቶም ባሮት ናቱ لا إله إلا الله محمد رسول الله ኢሎም ዝመስከሩ ሰባት እዚኣቶም ንኽጾሙ ረብል ዓለሚን ፈርዲ ግዴታ ገይርዎ እዩ። الله عز وجل እውን ኣብ ቁርኣን الكريم يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون ኢሉ። كتب يعني فرض ማለት እዩ። كتب عليكم ዝብል ኣብ ቁርኣን ፈርዲ እንተ ደኣ ኮይኑ ማለት እዩ። إذن ፈርዲ እዩ እዚ ስያም እዚ፣ ረበል ዓለሚን ድኣዘዞ እዩ። ረበል ዓለሚን እውን ንኡመት ሙሓመድ ጥራሕ ዘይኮነ እውን ቅድሜና ዝነበሩ ኡመም እውን ተኣዚዞም እዮም በዚ ስያም እዚ ክጾሙ ማለት እዮም። ولذلك النبي عليه الصلاة والسلام ኢሎም بني الإسلام على خمس ኢሎም። እስልምና ኣብ ሓሙሽተ ነገራት ዝተሃነጸ እዩ ምስ በሉ፣ وذكر منها صيام رمضان። ካብኣተን ነቢ عليه الصلاة والسلام እንታይ ዘኪሮም እንተ ደኣ ኢልካ፣ صيام رمضان። ረመዳን ካብተን ዓንዲ መሰረታት እያ ኢሎም ረሱል عليه الصلاة والسلام ዘኪሮማ እዮም። إذن صيام رمضان ፈርዲ እዩ፣ ركن من أركان الإسلام እዩ። ግዴታ ንኹሉ እተን ሽሩጥ ኣልውጁብ ዘማልአ ሰብ ንኽጸውም ፈርዲ እዩ ማለት እዩ። ነዓም። ስያም ረመዳን ወሊላሂ ልሓምድ ወልሚና ብዙሕ ፈዳኢል እዩ ዘለዎ። ስያም ረመዳን ወቅያም ረመዳን የግፊሩ ማ ተቀደመ ምን ዙኑብ። ያ ሰላም! እዚ ረመዳን እዚ ሰብ ክጸውም ከሎ ዝያዳ ከስተባህለሉ ዘለዎ፣ ረበል ዓለሚን ካብቲ ራሕማ ናቱ፣ ካብቲ ርህራሄ ናቱ፣ እዛ ስያም እዚኣ ዝጾመ ሰብ ናይ ዝሓለፈ ዘንቡ ይቕፍረሉ። ኣላሁ ኣክበር! እዚ ዓብይ ፋኢዳ፣ ዓብይ ፈድል እዩ ማለት እዩ። ናይ ዝሓለፈ ዘንብኻ ይቕፈረልካ፣ ነዓም፣ ናይ ዝሓለፈ ዘንብኻ ይቕፈረልካ። ስያም ረመዳን። መን ሳመ ረመዳን ኢሎም ነቢ ዓለይሂ ሰላቱ ወሰላም፣ ረመዳን ዝጾመ ሰብ ኢማንን ወሕቲሳባ፣ ያዕኒ ዩእሚን ቢኣነ ኣላህ ፈረደሁ፣ ረብል ዓለሚን ሲ ፈርዲ ገይርዎ እዩ እዚ ስያም እዚ ኢሉ ኣሚኑ፣ ወሕቲሳበን ካብ ረቢ ድማ ኣጅሪ ክረክብ ኢሉ፣ እዘን ክልተ እዚኣተን ንያ ገይሩ ሃቂኑ እንተ ደኣ ጸይሙ፣ ጉፊረ ለሁ ማ ተቀደመ ሚን ዘንቢሂ፣ ናይ ዝሓለፈ ዘንቡ ይቕፈረሉ። ማሻኣላህ። ጥራሕ ንያ ግበር ኢኻ፣ ካብ ረቢ ኣጅሪ ክረክብ እየ ኢልካ እንተ ደኣ ጸይሙ ስኒ፣ ናይ ዝሓለፈ ዘንቡ ይቕፈረሉ ኢሎም። ማ ተቀደመ ሚን ዘንቢ። መን ቃመ ረመዳን ኢማነን ወሕቲሳበን ጉፊረ ለሁ ማ ተቀደመ ሚን ዘንቢሂ። እቲ ሓዲስ ኣብዚኣ ድግም ኣቢሎም ኣለዉ። ነዓም፣ ናይ ዝሓለፈ ዘንብኻ ረበል ዓለሚን ይቕፍረልካ። ከምኡ እውን ስያም፣ ምስ ስያም ዝተተሓዘ ቅያም፣ ቅያም ረመዳን፣ ሰላት ተራዊሕ ማለት እዩ። ቅያም ረመዳን ንብሎ ደኣ እዚ ሰላቱ ሌል ማለት እዩ። ሰላቱ ሌል ዓመት ሙሉእ ክትሰግድ ፍቱው ዝኾነ ረቢ ዝፈትዎ ዓመል እዩ። ላኪን ኣብ ረመዳን ሰላት ሌል ትሰግዶ፣ እዚ ሰላት ተራዊሕ ወይ ሰላት ተሃጁድ፣ ፍሉይ ድማ ኣጅር ገይሩሉ ረበል ዓለሚን። ጸዋማይ እንዲ ውዒሉ፣ እወ፣ ጼምካ ውዒልካ፣ ፈርድኻ ሰጊድካ ሓሙሽተ ወቕትኻ፣ መሊስካ ድማ ድሕሪ ፈርዲ ድማ ኣብ ለይቲ ተሲእካ ትሰግዶ ድማ ኣብ ናይ ረመዳን ተኾይኑ ዝያዳ ብልጫ ኣለዎ። ቅያሙ ሌል ብዙሕ ፈድሊ፣ ብዙሕ ኣጅሪ እዩ ዘለዎ። ላኪን ኣብ ረመዳን ሲ ፍልይቲ ገይርዋ ረብል ዓለሚን። ነዓም፣ ወሊዛሊከ ናስ ተተሳበቁ፣ ተራዊሕ ክንሰግድ ኢሉ ክጓየ እንከሎ፣ እዚ ኣጅሪ እዚ ክንዝክሮ ኣለና። ምኽንያቱ ነቢ ዓለይሂ ሰላቱ ወሰላም፣ መን ሳመ ረመዳን ኢማንን ወሕቲሳበን ጉፊረ ለሁ ማ ተቀደመ ሚን ዘንቢሂ ኢሎም። ወመን ቃመ ለይለተል ቀድር ኢማንን ወሕቲሳበን ጉፊረ ለሁ ማ ተቀደመ ሚን ዘንቢሂ ኢሎም። ከምኡ እውን መን ቃመ ፊ ረመዳን ኢሎም ሓዲስ ኣለና። ኣብ ረመዳን ቅያም ድሰገደ፣ ሰላት ሌል ድሰገደ ማለት እዩ። ጉፊረ ለሁ ማ ተቀደመ ሚን ዘንቢህ። ሰለስተ ኣለና ኣብ ናይ ረመዳን፣ ጉፊረ ለሁ ማ ተቀደመ ሚን ዘንቢህ ዝብል፣ ሓደ ረመዳን ድጾመ፣ ካልኣይ ቅያሙ ሌል ድሰገደ፣ ሰላት ተራዊሕ ማለት እዩ። ሳልሳይ ለይለቱል ቀድር ተሲኡ ድማኒ ቅያም ዝገበረ። እዚአን ሰለስተ እዚኣተን ኣብ ረመዳን ድርከባ ዓበይቲ ብልጫታት እየን። ኩላ ግዜ ማሻኣላህ ኣኢማ ኹጥባ ዝህቡ ኣብ መሳጊድና ንሰምዖ እዩ። እዚ ሓዲስ እዚ ክደጋገም ቀሪእካዮ እውን ደይጽገብ፣ ክንደይ ዓመታት ትሰምዓ፣ መሊሱ የህንጤካ፣ መሊስካ ድማኒ ኣብ ተግባር ንኸተውዕሎ እውን ዝያዳ ትህንጠየሉ ማለት እዩ። እዘን እዚ ፈዳኢል እዚ፣ እዚ ብልጫ እዚ ኣበይ እዩ ዝርከብ ተይልካ፣ ኣብ ስያም ረመዳን ደሎ፣ ኣብ ወርሒ ረመዳን ክትጸውም እንከለኻ ኣብኡ ለይለቱል ቀድር ኣለና፣ ከምኡ እውን ሰላት ተራዊሕ ድስገድ ኣሎ። እዚ ሰላት ተራዊሕ ምስጋድ ናይ ዝሓለፈ ዘንብኻ ይቕፈረልካ ማለት እዩ። ወሃዛ ፈድሉን ዓዚም። ወሊዛሊክ ረቢ ይወፍቐና። ረመዳን ክኣክል እንከሎ ኣብ ካሊእ ግዜ ኮላ ተደይሰገድካ ቅያም ሌል፣ ኣብእን ላኪን ኩላ ግዜ ንኽትሰግድ ካብ መጀመርያ ጀሚርካ ክሳብ ኣኽር ረመዳን ደሎ ብዙሕ ብልጫን ብዙሕ ፈድልን ስለ ዘለዎ ረቢ ይወፍቐና እናበልኩ ትሕዝቶ ናይ ሎሚ ኣብዚ ንውድእ። ኢንሻ ኣላህ ኣብ ድመጽእ እውን እዚ ስያም እዚ ብልጭኡን ፈድል ናቱን ዓብይ ስለ ዝኾነ ኢንሻ ኣላህ ክንርኢ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. والله أعلم. وصلى الله وسلم على نبينا محمد، والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.